ኮሚቴ ህዝባዊ መኸተ ኤርትራውያን ኣብ ዓባይ ብሪጣንያ ጽምብል መበል 22 ዓመት በዓል ናጽነት ብኽብ ዝበለ ማዕርግ ንምብዓል ሰፊሕ ምድላዋት ተካይድ ከም ዘላ ካብቲ ቦታ ዝበጽሓና ሓበሬታ ኣብሪሆም። እቲ መደብ ዝተፈላለየ ትሕዝቶታት ዘካተተ ኮይኑ፣ ካብ 18 ግንቦት ክሳብ 2 ሰነ ኣብ ከተማታት ሊድስ፣ በርሚንግሃም፣ ሼፊልድ፣ ካቨንትሪ፣ ኒውካዝል፣ ለንደንን ሊቨርፑልን ክካየድ ምዃኑ እቲ ሓበሬታ ወሲኹ ነጺሩ። ኣብቲ መደብ ነታ ኣብ ታሪኽ ህዝቢ ኤርትራ ዓቢ ምዕራፍ ዝገንጸለት መዓልቲ ንምምጻእ ዝተኻየደ ቅልስን ዝተሓልፈ መስገደልን፣ ከምኡ እውን ብመትከል ርእሰ ምርኮሳ ሃገር ንምህናጽ ዝካየድ ዘሎ ጻዕርን ገስጋስን ንምንጽብራቕ ብዝዓለመ መገዲ ይዳሎ ከም ዘሎ ኣወሃሃድቲ ናይቲ ጽምብል ገሊጾም። ብተወሳኺ ኣብቲ ጽምብል ባህልን ልምድን ህዝቢ ኤርትራ ብሰፊሑ ዝላለየሉ፣ ከምኡ እውን መንእሰያት መንነትን ክብርታትን ሃገሮምን ሕብረተሰቦምን ብዝያዳ ዝወርስሉ በቲ ሓደ፣ ኤርትራ ባይታ ወፍሪ ንምግባራ ንዘሎ ዕድላትን ጸጋታትን ዘላሊ መደባት ከኣ በቲ ካልእ እውን ካብ ብትሕዝቶ ጽምብል ናጽነት ኮይኑ ተሰሪዑ ከም ዘሎ ተፈሊጡ። ኣብቲ ዝካየድ ጽምብል ብርክት ዝበሉ መሓዙት ኤርትራን ኤርትራውያንን ዝኾኑ ብርክት ዝበሉ ወጻእተኛታትን ዲፕሎማሰኛታትን ክሳተፉ ምዃኖም ካብቲ ቦታ ዝበጽሓና ሓበሬታ ወሲኹ ኣረዲኡ።